ነበርቲ ናይታ ካብ ዓሰብ ንሸነኽ ደቡባዊ ምብራቕ ኣስታት 25 ኪሎ ሜትር ርሒቓ እትርከብ ኣቦ፣ ኣብቲ ከባቢ ሳላ ዝካየድ ዘሎ ልምዓታዊ መደባት ተጠቀምቲ መሰረታዊ ኣገልግሎታት ክኾኑ ብምብቅዖም፣ መነባብሮኦም ከም እተመሓየሸ ይገልጹ ኣለዉ። ወኪል ኤሪና ኣሕመድ ዳኒ መሓመድ ተወሳኺ ጸብጻብ ኣለዎ። ነበርቲ ኣቦ ንኡስ ዞባ ደቡብ ደንካልያ ኣብ ዝሓለፈ ናይ ናጽነት ዓመታት ኣብ ከባቢኦም ሳላ ዝተዋደዱ ትካላት ማሕበራዊ ኣገልግሎት ተጠቀምቲ ኩሉ ዕድላት ክኾኑ ብምብቅዖም መነባብሮኦም ከም እተመሓየሸ ሓቢሮም። ወይዘሮ ኣስያ ቃስምን ኣምሓዮ ዓልን ንኤሪና ኣብ ዝሃብዎ ሓበሬታ፣ ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ብዝተኻየደ ጻዕሪ፣ ድሮ ተጠቀምቲ ኣገልግሎታት ጥዕና፣ ትምህርቲ፣ ኤሌክትሪሲትን ተንቀሳቓሲ ቴሌፎንን ከም ዝኾኑ ብምሕባር፣ ነዚ ኣገልግሎታት እዚ ንምርካብ ናብ ከተማ ዓሰብን ካልኦት ከባቢታትን ዝገብርዎ ዝነበሩ ጉዕዞን ሃልክን ከም ዝተረፈ ገሊጾም። ንሳቶም ብተወሳኺ፣ ዝተማልአ ኣገልግሎት ኣብ ምዕባለ ሕብረተሰብ ዘለዎ ኣስተዋጽኦ ልዑል ምዃኑ ብምግንዛብ፣ እዚ ንሓልዮት መንግስቲ ብህዝቡ ዘነጽር ከም ዝኾነ ሓቢሮም። ዝተዋደዱ መዋእለ ህጻናትን ናይ መባእታን ማእከላይን ደረጃ ትምህርትን፣ ደቆም ካብ መሃይምነት ተገላጊሎም ብትምህርቲ ንኽስጉሙ ዓቢ ሓገዝ ከም ዝገበረ ዝሓበሩ ኣቶ መሓመድ ሑመድን ኣቶ ዑመር ዓልን ብወገኖም፣ ንሳቶም እውን እንተኾኑ ኣቐዲሞም ንዘይረኸብዎ ዕድል ትምህርቲ ብመገዲ ትምህርቲ ንዓበይቲ ይቐስምዎ ከም ዘለዉ ኣብሪሆም። ንሳቶም ኣብ መወዳእታ፣ ዝተዋደዱሎም ትካላት ማሕበራዊ ኣገልግሎት ንነዊሕ ግዜ ንኸገልግሉ ብግቡእ ክከናኸንዎም ምዃኖም ድሕሪ ምግላጽ፣ ብሰንኪ ምብልሻው ዲናሞ ዘቋርጽ ኣገልግሎት ጽሩይ ዝስተ ማይ ፍታሕ ክናደየሉ ተላብዮም። ኣቦ ካብ ዓሰብ ንሸነኽ ደቡባዊ ምብራቕ ኣስታት 25 ኪሎ ሜትር ርሒቓ ትርከብ።